سلام زخبركم تخاتلتي بين تي في نلوم ربع 14 ميازيا زتدالو علتاو زيناتات يزلكم مصيلخو كموتلو كساف فصام دباتنا نختكتاتلنا ندعدمكو بقدامነት ارئست زينا ሱዳን ነትምስ ኢትዮጵያ ዘለዋ ጸገማት ንምግታ ህጹጽ አኺባ ምጽዋዕ ተገሊጹ ሰራዊት አሜሪካ 11 መስከረም ካብ አፍጋኒስታን ጠቅሊሉ ክወጽዩ ካብቶም ኣብ ጅቡቲ ኣብ ባህሪ ዘጣሐሉ መብዛሕትኦም ኢትዮጵያውያን ምዃኖም ተገሊጹ ፕሬዝዳንት ሶማል በዘይ ምርጫ ስልጣኑ ንኽልተ ዓመታት ከናውሕ ምውሳኑ አሜሪካን ሕብረት ኤውሮጳን ኮኒኖም ብዙሓት ሃገራት ክታበት ጆንሰን ኤንድ ጆንሰን መሃብ ጠጠው ከም ዘበላን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሱዳን ነትምስ ኢትዮጵያ ዘለዋ ጸገማት ንምግታ ህጹጽ አኺባ ምጽዋዕ ተገሊጹ ሱዳን በሰንከቲ ኢትዮጵያ ተሃንጹ ካላይ ገጽ ማይ ንምምላእ ተሸባሸብሉ ዘላን ኣብ ግድብ ህዳሴ ምስ ኢትዮጵያ አጋጢሞ ዘሎ ጸገማት ንምፍታሕ ህጹጽ አኺባ ከም ዝጽውዕት ማዕከን ዜና ሱና ቃሊሃም በመንግስት የተወነን ማዕከን ዜና ሱና ቀዳማይ ሚኒስትር አብደላ ሐምዶክ ቀዳማይ ሚኒስትር አብይ አህመድን ቀዳማይ ሚኒስትር ግብጽ ሙስጠፋ ማዶብሊን ነቲ እጹ ማዕጾፍ በጽሕ ዘሎ ዘተም አውሽቲ 10 መዓልታት ሱሉሳው ዘተ ብምጓር መፍትሕ ክገብሩ ተማሕጺኑ ክትብር አቃሊሃም ቀዳማይ ሚኒስትር አብደላ ሐምዶክ ኢትዮጵያ ተሃንጹ ዘሎ ኣብ ግድብ ህዳሴ ኣብ ሓደ አገዳስ ደረጃ በጽሕ ዘሎ ዘሎም ኢትዮጵያ ካላይ ገጽ መምላእ ቅድሚ ምጅማራ አቀዲምካ ዘተ ብምካድ ናብ ዝቕጽል ምዕራፍ ክሰግር ዝኽእል ስምዕ ክብጽሓሉ ምባሉ ማዕከን ዜና ሱና ጸብጺባም አቀዲሙና 10 ዓመታት ክካይ ዝጽንሕ ርክባት ዋላ እኳ ጽቡቕ ክበሃል ዝኽእል ምዕባለታት እንተመዝገበም ፍረኸ ምጽእ ዘይምኽኣሉ ከም ዘሕዘኖ ዝገለጸ ቀዳማይ ሚኒስትር አብደላ ሐምዶክ እዚ ሕጂ ዝጽውዕ ዘሎ ሱሉሳው ዘተ ምስቲ ኣብ 23 መጋቢት 2015 ዝተበጽሐ ስምዕ ዝሳነ ምዃኑ ሓቢሩ እቲ ኣብ 2015 ዝተበጽሐ ስምዕ ብወከልቲ እተን ሃገራት ዝግበር ዘተም ኣብ ስምዕ ምስ ዘይበጽሕ መራሕቲ 3 ሃገራት ተራኺቦም መፍትሒ ሓሳብ ንኸምጹ ክላዘቡ ዝብል ዝርከበዩ ቀዳማይ ሚኒስትር አብደላ ሐምዶክ እቲ ሱሉሳው ዘተ መራሕቲ 3 ሃገራት እጽውን በቪዲዮ ዝካየድን ከም ዝኾነውን ገሊጹሎም ኢትዮጵያ ካላይ ዙርያ መምላእ ማይ ዓቢ ግድብ ህዳሴ ቅድሚ ምጅማራ ሓበሬታ ንምልዋጥ ግብጽን ሱዳንን ሰሙያ ክውክላ ዘቕረበትን ጻዊት ነጺጎነየን ኢትዮጵያ ብዝመጽናይ ክረምቲ ኣዋር ሐምልን ሐሰን ከምውን መስከረም ካላይ ዙርያ መምላእ ማይ እቲ ግድብ ከም እተካይድ ሰሙያት ሃገር ገሊጾም ነይሮም ግብጽን ሱዳንን ካት ሃገር እታንጹ ዘላህ ገዚፍ ፕሮጀክት ኃይል ኤሌክትሪክ በዝምልከት ኣብ ግዱድ ስምዕ ከይተበጽሐ መምላእ ማይ ከተካይድ የብላን ኢለን ከጉስጉሳ መጽንሐን ይፍለጥ ኢትዮጵያ ክልቴን ሃገራት ዘቕረቡ ሕቶ በተደጋጋሚ ክትነጽጎ እንከላ እቲ ግድብ ማይ ክሕዝ ናይ ምግባር ስራሕ ኣብ መንጎተን ሃገራት ዝርብ እናተኻይዶን ክኸውን ዝኽእል ከም ዝኾነ ትገልጽ ኣብ ዝሓለፈ ሰሙን 3 ሃገራት ኣብ ዲሞክራሲያዊት ሪፐብሊክ ኮንጎ ከተማ ኪንሻሳ ተራኺበን ዘካይዶ ዘተ በዘይፍረ ክብተን እንከሎ ኢትዮጵያ ብዛዕባቲ ካላይ ዙር መምላእ ማይ ግብጽን ሱዳንን ሓበሬታ ንምልዋጥ ንኽጥዕም ሰሙየን ከፍልጣ ሓቲታያም ይኹን እምበር ኣብቲ ሕጋውን ቅያድን ስምዕ ከይተበጽሐ ሓበሬታ ንምልዋጥ ዝሕግዙ ሰሙያ ከፍልጣ ዘቕረበትልን ጻዊት ግብጽን ሱዳንን ኣይተቐበሉን ክብል ሮይተርስ ጸብጺቡ ማዕከን ዜና ሱዳን ሱና ንመግለጺ ሚኒስትር ማይን መስኖን እቲ ሃገር ጠቒሱ ኣብ ዘስፈሩ ጸብጻብ ኣብ ዙርያ መምላእ ማይ እቲ ግድብ ሓበሬታ ምልዋጥ ኣገዳሲ ምዃኑ እኳ እንተገለጸም ኣብ ስምዕ ካብ መንጎ ዝተበጽሓሎም ጉዳያት ኣብ ውሱናት ትኹረት ዝገበረ ምዃኑ ጥርጣረ ከም ዝፈጠረሉ ገሊጹ ሱዳን ንመስኖ ዝስተ ማይን ዘድልያ መጠን ማይ ኢትዮጵያ ካላይ ዙርያ መምላእ ማይ ግድብ ህዳሴ ቅድሚ ምጅማራ ኣብቲ 600 ሚሊዮን ሜትሮ ኩብ ማይ ክሕዝ ዝኽእል ግድብ ጀበል ኣውልያ ክትዓቁር ምዃና ሱና ጸብጺቡ ህንጸት እቲ ግድብ ንምዝዛም 20 ሚታዊት ከም ዝተረፉ ክገልጽ እንከሎ ሙሉእ ስሩዕ ምስ ጀመረም ልዕሊ 5000 ሜጋዋት ኃይል ኤሌክትሪክ ናይ ምምጫው ዓቕሚ ክህልዎ እዩ ሰራዊት አሜሪካ 11 መስከረም ካብ አፍጋኒስታን ጠቅሊሉ ክወጽዩ ፕሬዝዳንት አሜሪካ ጆ ባይደን ኣብ አፍጋኒስታን ዝርከቡ ሰራዊት አሜሪካ 11 መስከረም 2021 ካብታ ሃገር ጠቅሊሉ ከም ዝወጽእ ንኽሕብር መደብ ወጽዩ ከም ዘሎ ሰመዚ አሜሪካ ንማዕከናት ዜና ሓቢሮም
بمسارات من محدار نبر دونالد ترامب مس طالبان ابز حلف عامت زغبرو سمم سراويت امريكا اب ورحي جنبوتيو كاب افغانستان كوص نيروم انت هونه ممصا سراويت ناي افغانستان مستي قدمي 10 عامتات ب 11 مسكرم 2001 اب وورلد تريدينج سنتر بينتاغون بيت صحفت مكلخل امريكا زت تفصم متقاتي كسانه سلازي تدليم اتمالتي كم زت سحابيو زغلጽ زلوم بريزيدنت جو بايدن تسراويت امريكا حاده جنبوت 2021 كاب افغانستان كوص زت تبصح سمعن متግባሩ كخبر كم زخيل كزارب صنحيوم سمزي امريكان كيدان اتلانتيكن نيتو طالبان غونصاو تግባራት ከጉድል ዝختሙ ውዕል አባይታ የተግብሮ ከም ዘይልዮም ዝገልጹም طالبان ሰራዊት አሜሪካ እና ወጽን ከሉ ختቆ እንተፈቲኑ ሓያል ዝኾነ ግብረ መልሲ ክወሃቦ ምዃኑ ሓደ ላዕለዋይ በዓል መዝ አሜሪካ ንማዕከና ዜና ገሊጹሎም ፕሬዝዳንት ጆ ባይደን ሙጻ ሰራዊት አሜሪካ ካብ አፍጋኒስታን አመልኪቱ ረቡዕ መግለጺ ክህብዩም طالبان قدمن دحرن سمعت صباي ባህሪኦም ከም ዘይቀየረ ዝገልጽ ስኩንደር ክረማኒ ሰራዊት አሜሪካ ምስ ወጻውን ዝያዳ ክስስኑን ተዘይኮኑ ባህሮም ዝቕይሮም ምኽንያት ክህሉ ከም ዘይክድ ገሊጹም ገለሰም እዚ አፍጋኒስታን ምሕዳር ጆ ባይደን ነቲ ኣብ እዋን ዶናልድ ትራምፕ ዝተበጽሐ ስምዕ ዳግማይ ክኽልሰዩ ዝብል ተስፋ ነይርዎም ከሳብ ሕጂ ኣብ መንጎ መንግስቲ አፍጋኒስታንን ጣሊባን ክግበር ዝጸንሐ ዝሕቱሉ ርክባት ሰራዊት አሜሪካ ካብ አፍጋኒስታን ቅድሚ ሙጹ ክልቲኦም ሓይልታት ስልጣን ከማኦሉ ናብ ዝኽል ስምዕ ክበጽሕ ዘሎ ተኽእሎ ኣዝዩ ጸቢብዩ طالبان دحري موصا سراويت امريكا ابلل سراويت افغانستان متقاتي بموساد ناي حيلي العلنو كري كفتن كم زخيل جن بزوحات بفرحي زصبيو زلويو كابتوم اب جيبوتي اب بحر زطحلو مبزحتهم ايثيوبياوያን مخانم تغليصوم تمالي اب جماجم بحر جيبوتي حانت جالبا بمغمطالا بوحدو 42 سبات كم زطحلو تكال عالم لخوي فلسة IOM افليتيوم اتا جلبا بزي حقاويان اسغرتي تمرح زنبرت مخانه زغلصت تكال اب يمن زلو كينات سغيوم ناب جيبوتي زسغرو زنبرو سوسا سدتኛታት ሒዛ መንባራ حبيريوم አመንጎቶም ዝሞቱ ህፃናት ከም ዝነበሩን እትተካል ጠቂሱም ወሃቢት ቃል ዓለም ለኻዊ ፍልሰት IOM ዞባ ቀርና አፍሪካን መብራቅን ዩቨኒም ካብቲ ሓደጋ በህይወት ተሪፎም IOM ዘዛረቦም መብዛሕቶም ኣብታ ጀልባ ዝነበሩም ኢትዮጵያውያን መንባሮም ገሊጻም IOM በወለንተኖም ናብ ሃገሮም ክምለሱ ንዝደሉ ስደተኛታት ዕድላትን ውሑስ መንገድን ንምምችቻ ክድግፍ ምጽንሁ እትገልጽ ዩቮን እንደገኒ ሎም ማዓልቲ ካብ የመን ከተማ አደና በአዲስ አበባ ክምለሱ ንዝደሉ መጓዓዝያ ነፋሪት አዳሊና ለና ኢላም IOM ኣብ የመን ልዕሊ 6,000 ስደተኛታት በገዛ ፈቃዶም ንዓዶም ክምለሱ ንዝደሉ መዝጊቡ ከም ዘሎ ኣፍሊጣም ካብቶም ኣብ ባሕሪ ዝጣሓሉ ህፃናት ዝርከቦም እቶም ስደተኛታት ካብ የመን ገማገም ባሕሪ ዓደን ተበጊሶም ናብ ጅቡቲ ንክኸዱ እታ ጀልባ ከባቢ ፍርቅለቲ በሶኒ ንጎ ነቶም ስደተኛታት ሂዛ ከም ዝተገምጠለት ገሊጻም ነዚ ብምስዓብ IOM ምኽንያት ምግምጣል እታ ጀልባ ኣይፍልጥን ዘሎም መብዛሕተን ተንጀላቡ በጽልማት ድሕሪ ፍርቅለቲ ለላዓመን ሰባት ጽዕነን ዝጓዓዛን ውሕስነት ዘይብለን ከም ዝኾነ ገሊጻ بريزيدنت سومال بزي مرچا سلطانو نخلت عامታት ከናውሕ ምውሳኑ አሜሪካን ሕብረት ኤውሮፓን ኮኒኖም እተውሳኔ ከም ዘጓዩ ዝተቀሰ ጻሕፍ ጉዳያት ወጻኢ አሜሪካ አንቶኒ ብሊንከን ነዘተ ሰላምን ውሕስን ጸጥታን እንቅፋት ዝፈጥሩ ይኽብል ገሊጽዎም አሜሪካ ምስቲ መንግስቲ ዘለዋ ዝምድና ናይ ሽርክነት መደባትን ዳግመ ግምታት ክግብረሉ ምዃኑ ድማ እተላዕለዋይ በዓል ስልጣን አሜሪካ አፍሊጡም ሕብረት ኤውሮፓ በጎኑ ኣብ ዝመጽእ መግለጺ ፕሬዝዳንት ሶማል በዘይ ምርጫ ንኽልተ ዓመታት ስልጣኑ ከናውሕ ምውሳኑ ከም ዘይቅበሉ ኣመልኪቱም ቀንዲ መሻርክቲ መንግስቲ ሶማል ምዃኖም ዝንገረሎም አሜሪካን ሕብረት ኤውሮፓን ንዝበዝሐ ፕሮጀክታት እቲ መንግስቲ ከም ዝምውሉ ይፍለጥ በአሜሪካን ሕብረት ኤውሮፓን ዝምውል ዓቃብ ሰላም ሰራዊት ኣብ ሶማል አዋፊሩ ዝርከብ ሕብረት አፍሪካን ሕብረት ሃገራትን በተመሳሳሊ ንውሳኔ ፕሬዝዳንት ሶማል ተቃዊሞንኦ ይርከባ ኣብ ሸሞንተ ለካቲት ዕድመ ስልጣኑ ዘብቅዕ ፕሬዝዳንት ሶማል መስመራሕቲ ርእሰ ምሕዳራት ኣብ ስምዕ ክበጽሕ ስለዘይ ካልህ ብደገፍ ባይቶት ሃገር በዘይ ምርጫ ንኽልተ ዓመታት ኣብ ስልጣን ክጸንሕ ምዃኑ ኣብ ዝሳልስ እዚ ኣፍሊጡም መራሕቲ ርእሰ ምሕዳራት ጁባላንድን ፑንትላንድን ድማ ነቲ ፕሬዝዳንት ይኹን ንሱ ዝመርሖ መንግስቲ ኣፍልጦ ከም ዘይሂብዎ ገሊጾም ኣለው ብዙሓት ሃገራት ክታበት ጆንሰን ኤንድ ጆንሰን ማህብ ተጠዋቢለን
ኣሜሪካ ደቡብ ኣፍሪካን ሕብረት ኤውሮጳን ንግዚኡ ክታበት ኮሮና ቫይረስ ጆንሰን ኤንድ ጆንሰን ማህብጠጦ ከም ዘበላ ተገሊጹ እዚ ብምኽንያት ሓሊፉ ዘጋጠመ ምርጋእ ደም ምዃኑ ተሓቢሩ ይርከብ ኣብ ልዕሊ 6.8 ሚልዮን እቲ ክታበት ዝትዋወም ሰባት 6 ናይ ሕማም ጸብጻባት ከም ዝበጽሕዎ ምምሕዳር መግብን ኣፋውስን ኣሜሪካ ኣፍሊጡ ጆንሰን ኤንድ ጆንሰን ኣብዚ ሰሙን ኣብ ሕብረት ኤውሮጳ ዝጀመሩ ሓድሽ ፍርያት ደው ኣቢሉ ይርከብ ክታበት ኣስትራዜኔካውን ተመሳሳሊ ምኽኒት ከም ዘቕረበሉ ይፍለጥ ምምሕዳር መግብን ኣፋውስን ኣሜሪካ ንጥንቃቐ እቲ ክታበት ማህብ ንግዚኡ ጠጦ ክብል ኣለዎ ንእትብል ሓደ ሕሙም ብምኽንያት ምርጋእ ደም ክመውትን ከሎ ካልእ ሰብ ጽኑዕ ኩነታት ከም ዝርከብ ገሊጹ እቶም 6 ሰባት ዕድሚኦም ካብ 18 ክሳብ 48 ዘለዉ ኮይኖም እቲ ክታበት ድሕሪ ምውሳዶም ኣብ ውሽጢ 13 መዓልታት ምልክታት ምርጋእ ደም ከም ዝተረኣዮም ተሓቢሩ بمسارات من محدار مجبن أفاوسن ذهبوا ممرحي أب أمريكا كتابة جونسون إند جونسون تطو قبل بمقبار دحنتو نمر رجاس توسخي مرمرة يجبر علوم أمريكا بعلمتي زل علامة أن ملكفتي كورونا فيروس زي مزجبت هاجر قينام للسلاسن حدن مليون زيجات بتي فيروس كل كفون كلو للي حاموش يميتن سوسان كلتن شخة ميتو مايم كتابة جونسون إند جونسون بأمريكا وتكال زي ترخب قينوم اتخطابت أب بلجيم بزركب تشنفر اتخباني أو فريوم أبز حجوان زلو خالوت كتابات كل تجزيزو صدو قينوم جونسون إند جونسون جن حادق زي ترايو زوهاب بزوحات هاجرات إز كتابة نخت كما مليونات كتابة كوان تعززام أو وحدات هاجرات ترايو أب تغميه كول تأديهم أمريكا ببزح كتابة بي فايزر بايونتيكن موديرنان خط كمن كلها جي اند جي نخت 9 مليون حزب يطرح كوهاب الممرحي هو تيوليروم قال إز كتابة نزيقات مهاب جميرة زنبرة دبوب أفريقاون ولون مرقا دم زيقات ما تتكامل ملاو انت زي ترقاقة تكتابة مهاب قنت اتوهاب بلاتو اللام كم فارور حلقات الجميرو عصات 300 شح سيرح تنيات أن كتابة وسيلو ميم ودبت أن علم رويترز أبزهب وقال كونات بقربا يكتاتلو خمزلون كابتوات سرتي أمريكان حبرت أوروبان زي قربلو تبصاب يتصب مهلون قليزم جونسون اند جونسون أبزوصو مجلسخا كلهم ألوتاوي كستات ناس مزيت أن أكافيلنا لنايلو زي خبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم